لومي حيزركم مسيز اللهو تاريخ نعلم إنترنت نلعليس رعمتات زلزراربة كساب حزي مسا زي ترخول المستريو حادثة كم مسا عالم مالتون كلتشحي سلاساي شدشتي مسيو سندات سلتاتن النارية بزعب مسا خزارب انتجمر انتاي مولكم زي سوزي جون تيتاري بحال سو بزعبا تكنولوجي تراي زي كونس بزعبا وقع عالم مستراو كمبيوتراتن زحوا حبريتاون لمون عزرارابيو بزعبا جون تيتار بصفحيو خنرئينا سايتونهو እቲ ታሪኽ ዝጅምር ሕዳር 2000 ኣቆጻጽራ ኣውሮፓውያን ታይም ትራቨል ዜሮ ዝብል ስም ዝጥቀም ሰብ ኣብ ናይ ሓደ ሳይነስ ጉዕዞን ክትዕ ዝግበረሉ መድረኽ ኣርቲቤል ፎርም መልእኽቲ ክጽሕፍ ጀመረ። ጸኒሑ ስሙ ጆን ቲተር ምዃኑ ገሊጹ ንሱ ከም ዝበሎ ኣነ ካብ 2036 ኣቆጻጽራ ፈረንጂ ዝመጻኹ ናይ ኣሜሪካ ወታደር እየ። መንግስቲ ናብ 1975 ተመይሰ ሓንቲ ናይ IBM 5100 ዝተባህለት ኮምፒውተር ከምጽእ ልይኹኒ በለ። ሰባት ስለምንታይ እያ እዛ ኮምፒውተር እዚኣ ዘድለየትኩም ኢሎም ምስ ሓተትዎ እዛ ኮምፒውተር እዚኣ ኣብ 2036 ንዘጋጠመና ናይ ኮምፒውተር ቫይረስ ማለት እውን ሌጋሲ ኮድ ፕሮብለም ንምፍታሕ እንኮ መፍትሒት እያ ኢሉ መለሰሎም። ጆን ቲተር ተራ ሰብ ከም ዘይኮነ ዘርአየሉ ነጢ ንሱ ዝጥቀመላ ማሽን ስእልታት ኦፕሬቲንግ ማኑዋል ኣብ ኢንተርኔት ምስ ዘርግሐ እዩ። እታ ማሽን C204 ግራቪቲ ዲስትራቱሽን ታይም ዲስፕሌስመንት ዩኒት ትበሃል። ንሱ ከም ዝበሎ እዛ ማሽን እዚኣ ኣብ መኪና ትጽዓን ኮይና ብልዑል ዓቕሚ ምስጢራዊ ተተሓሒዛ እያ እትሰርሕ። ንሱ ናይ ግዜ ጉዕዞ ክበሃል ከሎ ልክዕ ከም ፊልም ኣይኮነን ይብል። ናብ ዝሓለፈ ግዜ ክትከይድ ከለኻ ናብቲ ባዕልኻ ዝነበርካሉ ዓለም ዘይኮነስ ምስኡ ዝመሳሰል ካሊእ ዓለም ማለት እውን ፓራል ዩኒቨርስ ኢኻ ክትኣቱ ይብል። እዚ ድማ ነቲ ግራንድ ፋዘር ፓራዶክስ ዝበሃል ናይ ሳይንስ ሕቶ መፍትሒ ሂቡሉ እዩ። ኣብቲ ግዜ እቲ ንሰባት ዘሰንብዱ ትንቢታት ሂቡ ነይሩ እዩ። እቲ ናይ IBM 5100 ኮምፒውተር ብዓለም ዘይተፈለጠ ምስጢራዊ ዓቕሚ ኣለዎ ኢሉ ነይሩ። እዚ ነገር እዚ ዓለም ዝፈለጠቶ ከም ኣቆጻጽራ ኣውሮፓውያን 2004 እዩ። ሓደ ካብቶም ናይ IBM መሃንዲሳት እቲ ጆን ዝበሎ ምስጢር ተግባር ፋንክሽን ሓቂ ኣብታ ኮምፒውተር ነይሩ እዩ ኢሉ ምስ መስከረም ብዙሓት ሰባት ደንጊጾም እዮም። ጆን ኣብ 2015 ቆጻጽራ ፈረንጂ ዓብዪ ኒኩለር ውግእ ክለዓል ኢሉ ነይሩ። እዚ ግን ኣይተፈጸመን። ንሱ ግን ከምዚ ክብል ኣቐዲሙ ጠንቂቑ ነይሩ። ኣነ ናብዚ ዓለም እዚ ምምጻእይ ነቲ ታሪኽ ቁሩብ ክቕይሮ እዩ። ስለዚ ክስተታት ክዘናወሉ ይኽእሉ እዮም ይብል ነይሩ። ጆን ሴረን ዝበሃል ላቦራቶሪ ንናይ ጉዕዞ ዝኸውን መንገዲ ክረክብ ኢሉ ነይሩ። ብሓቂ ድማ ሎሚ ሴረን ብዛዕባ ቁር ቀዳዳታት ብምስጢራዊ ሓይልታትን ዝገብሮ ምርምር ምስቲ ጆን ዝበሎ ዝስማዕማ እዩ። እቲ ዘሰንብድ መወዳእታ መጋቢት 24 2001 ኣቆጻጽራ ፈረንጂ ጆን ቲተር እዋነይ በፂሑ እዩ ናብ 2036 ዓ.ም ክምለስ እየ ክብል መልእኽቲ ገደፈ። ካብታ መዓልቲ እቲኣ ጀሚሩ ደውዝኡ ጠፊኡ ድሕሪኡ ብዙሓት ተመራመርቲ መንነትን ምፍላጥ ፈቲኖም እዮም። ገለገለ ሰባት እዚ ሰብ እዚ ላሪ ሃበር ዝበሃል ጠበቃ እዩ ይብሉ። ገለገሊኦም ድማ ሞርታን ዝበሃል ናይ ሳይንስ ጸሓፊ እዩ ይብሉ። ዛጊድ ግን ጆን ቲተር መን ምዃኑ ብጭቡጥ ዝፈለጠ የለን። ታሪኽ ጆን ቲተር ንዓኹም ከመይ ተሰሚዕኩም? ብሓቂ ካብ መጻእ ዓለም ዝመጸ ዶ ይመስለኩም ወይስ ካሊእ ምስጢር ኣሎ? ሓሳብኩም ኣብ ኮሜንት ጽሓፉለይ። ከምዚኦም ዝበሉ ዝገርሙን ምስጢራዊ ታሪኻትን ኩሉ ግዜ ክበጽሐኩም ነዚ ቪድዮ ላይክ ግበርዋ። ነዚ ቻናል ድማ ሰብስክራይብ ብምግባር ቤተሰብ ኩኑ። ኣብ ዝቕጽል ብኻልእ ዝገርም ታሪኽ ክሳብ ንራኸብ ሰላም ቅነ